ሰላም ዝኸበርኩም ኣብ ርሑቕን ቀረባን ኮይንኩም መደባተይ ትከታተሉ ዘለኹም ኣሕዋት ብምሉእኩም ኣኣብ ዘለኹሞ ጽቡቕ ክትህልዉ ተስፋ ይገብር። ንሎሚ ኣሰራርሓ ጥዕምቲ ማዕሩክ ወይ ድማ ባኒ ብተምሪ እየ ሒዘልኩም መጽየ ዘለኹ። ስጋብ መወዳእታ ምሳይ ጽንሑ። ቅድሚኡ ግን ነዛ ቪድዮ ሓደሽቲ ዝኾንኩም ሳብስክራይብ ብምግባር ኣባላት ናይ ቻነለይ ክትኮኑ፣ ከምኡ እውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። ነዛ ፎካስን ጥዕምትን ባኒ ንምስራሕ መጀመርያ ኣብ ዕሙቕ ዝበለ ሸሓኒ መሸብለሊ ክኾነና ሓደ ኩባያ ለበጥ ዝበለ ጸባ ከድልየና እዩ። ሓደ ማንካ ጣውላ ለቢቶ፣ ሓሙሽተ ማንካ ጣውላ ሽኮር፣ ኩባያ እንተዓቂናዮ ድማ ካብ ፍርቂ ኩባያ ጎደሎ ክመጸልና እዩ። ሓደ እንቋቑሖ ከነእትወሉ ኢና። እንቋቑሖ ኣእቲና ድማ እቲ ሽኮር ስጋብ ዝሓቀልና ብሓደ ሃሪምና ከዲንና ንቁሩብ ደቓይቕ ከነጽንሖ ኢና። ከዲንናዮ ድሕሪ ምጽናሕ ኣርባዕተ ማንካ ብሮ ኣምኪኽና ነእትወሉ። እንተደሊና እውን ዘይቲ ክንጥቀም ንኽእል ኢና። ፍርቂ ማንካ ጨው ወይ ድማ ከም ኣድላይነቱ ክንጥቀም ኢና። ከምኡ እውን ሓደ ማንካ ሻሂ ቤኪንግ ፓውደር ነእትወሉ። ኩሉ ብሓደ ሓዋዊስና ድማ ኣብ መወዳእታ ሰለስተ ኩባያ ሓሩጭ ኣእቲና ክንለውሶ ኢና። ብሑቕና ምስ ለወስናዮ ዝተረና እንተመሲሉ እውን ለበጥ ዝበለ ማይ ወይ ጸባ እንዳንጠብና ንለውሶ። ካብ ኢድና ዝፍለይ ከምኡ እውን ልምልም ዝበለ ቢሑቕ ስጋብ ዝመጸልና ኣጸቢቕና ክንሓስዮ ኢና። ከምቲ ንደልዮ ዓይነት ቢሑቕ ምስ መጸልና ድማ ኣብ ሸሓኒ ቁሩብ ዘይቲ ለኺና ብጎማ ከዲንና ን45 ደቂቕ ስጋብ ሰዓት ሓፍ ክትብለልና ክንገድፋ ኢና። ቢሑቕና ሓፍ ስጋብ ትብለልና ድማ ንመምልኢ ዝኾነና ተምሪ ነዳሉ። ሓደ ኩባያን ፈረቓን ዝኸውን ተምሪ ከድልየና እዩ። ፍሪኡ ዝወጸ ተምሪ እንተረኸብና ጽቡቕ፣ እንተዘይኮነ ግን ብኸምዚ ኣገባብ ፍሪኡ ኣውጺእና ከነዳልዎ ኢና። ንኹሉ ፍሪኡ ኣውጺኤ ኣዳልየ ኣለኹ። ቀጺልና ድማ ክልተ ማንካ ማርገሪን ኣእቲና ኣጸቢቕና ስጋብ ዝልምልመልና ወይ ድማ እቲ ጠስሚ ስጋብ ዝሰትዮ ብኢድና ክንሓስዮ ኢና። ጠስሚ ስጋብ ዝሰትዮ ኣጸቢቕና ምስ ሓሰናዮ ከምዚ ዓይነት ክመጸልና እዩ። ቢሑቕና እውን ሓፊላትልና ኣላ። እቲ ኣየር ክወጸልና እውን ካልኣይ ቁሩብ ክንሓስዮ ኢና። ቀጺልና ኣብ ክልተ መቒልና ብኸምዚ ኣገባብ ንኹሉ ኣንእሽ ኣቢልና ብሓደ ዓይነት ቅርጺ ክንቆራርጾ ኢና። ንኹሉ ብማዕረ ምስ ቆራረጽናዮ ድማ ከነኽብቦ ኢና፣ ምድሃጹ ክጥዕመልና መታን። ካብቲ ኣቐዲምና ዘዳለናዮ ተምሪ እውን ንንእሽተይ ወሲድና ንቁመት እንዳፈሓስና ብኸምዚ ኣገባብ ንኹሉ ብማዕረ ቁመት ከነዳልዎ ኢና። ቀጺልና ድማ እቲ ዝቆራረጽናዮ ቢሑቕ ድሂጽና ተምሪ እውን ኣብ ማእከሉ እንዳእተና ከምዚ ንሪኦ ዘለና ዓይነት ቅርጺ ከነውጽኣሉ ኢና። ተምሪ ኣብ ማእከሉ ምስ ኣእተናዮ እቲ ቢሑቕ ከነላግቦ ኣለና። ከይክፈተና ድማ ብኽልተ ጫፉ እውን ከነላግቦ ኢና። ኣኽቢብና ብኽልተ ወገኑ ምስ ኣላገብናዮ እውን ብኻራ ጌርና ብኸምዚ ኣገባብ ጫፍጫፉ ስጋብ ኣብቲ ተምሪ ዝበጽሕ ክንቆርጾ ኢና። መወዳእታ ከምዚኣ መጽያትልና ኣላ። ኣብ ናይ ፎርኖ ባዴላ ቁሩብ ዘይቲ ለኺና ድማ ክንርስሶ ኢና። ንኹሉ እቲ ቢሑቕ ድማ ብኸምዚ ኣገባብ ድሂጽና ተምሪ ኣብ ማእከሉ እንዳእተና ክንሰርሖ ኢና። እዛ ንሎሚ ንሰርሓ ዘለና ዓይነት ባኒ ኣዝያ ጥዕምቲ ኮይና ንቁርስን ንጠዓሞትን ትኾነና። ምስ ሻሂ፣ ምስ ቡን፣ ምስ ጸባ፣ ኣብ ዝኾነ ግዜ ምስ ኩሉ ክንምገባ ንኽእል። ቆልዑት እውን ዝፈትውዋ ዓይነት ባኒ እያ። ንኹሉ ከምዚ ጌርና ኣብ ባዴላ ናይ ፎርኖ ረሲስና ምስ ኣዳለናዮ ድማ ብጎማ ከዲና ንፍርቂ ሰዓት ዝኸውን ቁሩብ ሓፍ ክብለልና ኣብ ምዉቕ ቦታ ክንገድፎ ኢና። ድሕሪ ፍርቂ ሰዓት እውን ቁሩብ ሓፍ ኢሉ ከምዚ መጺልና ኣሎ። ሓንቲ ብጫ እንቋቑሖ ምስ ቁሩብ ጸባ ጌርና ድማ ላዕሉ ክንለኽዮ ኢና። ከምኡ እውን ስምስም ክንንስንሰሉ ኢና። እንተደሊና እውን ኣበሱዳ ክንንስንሰሉ ንኽእል ኢና፣ ከም ምርጫና ማለት እዩ። ቀጺልና ኣብ 180 ዲግሪ ዋዒ ዘለዎ ፎርኖ ኣእቲና ን25 ስጋብ 30 ደቂቕ ከነብስሎ ኢና። ብታሕቲ ወሊዕና ን25 ስጋብ 30 ደቂቕ ምስ ኣብሰልናዮ ድማ ብላዕሊ ወሊዕና ስጋብ ዝቐይሓልና እንዳረኣና ከነብስሎ ኢና። ብላዕልን ብታሕትን ኣብሲልና ምስ ኣውጻእናዮ ድማ ኣብ መወዳእታ ከምዚኣ መጽያትልና ኣላ። ከምዚ ንሪኦ ዘለና ትርኢቱ ብጣዕሚ ደስ ዝብል ዓይነት ባኒ እዩ። ትርኢቱ ጥራይ ዘይኮነ እውን ኣዝዩ ጥዑምን ፎኪስን መጺልና ኣሎ። እዚ ብውሑድ ዓቐን እየ ተጠቂመ ዘለኹ። ዝያዳ እንተደሊና ድማ ኩሉ ኣስቤዛና ዕጽፊ ጌርና ክንጥቀም ኢና። ካብዚ ዝንእስ ቅርጺ እንተደሊና እውን መጀመርያ ነቲ ቢሑቕ ክንቆራርጾ ከለና ኣንእስ ኣቢልና ክንቆራርጾ ኢና። እዛ ናይ ሎሚ ቪድዮ ኣገባብ ኣሰራርሓ ጥዕምቲ ባኒ ብተምሪ እያ ነይራ። ፈቲኽንኣ ክትኮና ከምኡ ድማ ጠቓሚት ክትከውን ክትፍትና እውን ተስፋ ይገብር። እንተፈቲኽንኣ እውን ላይክ ኣይትረስዓ ኢኽን። ኣብ ኩሉ ንኽትበጽሕ ኩሉ እውን ክጥቀመላ ምስ መሓዙትክን ሼር ክትገብርኣ የዘኻኽረክን። ነቶም ሓደሽቲ ሳብስክራይብ ትገብሩ ዘለኹም እንኳዕ ደሓን መጻኹም ኣብ ቻነለይ እንዳበልኩ፣ ንላይክ ሼር ትገብሩ ዘለኹም ከምኡ እውን ተተባብዑኒ ዘለኹም ኣሕዋት ብልቢ የመስግነኩም። ነዛ ቪድዮ ሓደሽቲ ዝኾንኩም ሳብስክራይብ ዘይገበርኩም እውን ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ከምኡ እውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። እዛ ኣብ ታሕቲ ዘላ ቃጭል ብምጥዋቕ እውን ሓደሽቲ ዘውርዶ ቪድዮታተይ ብቐዳምነት ክትከታተልዎ ትኽእሉ ኢኹም። ቻነለይ ንኽትዓቢ እውን ሞራልኩምን ተሳትፎኹምን ኣይፈለየኒ እንዳበልኩ ናይ ሎሚ ቪድዮ እዚ እዩ ነይሩ። ብኻልእ ቪድዮ ስጋብ ንራኸብ ሰላም።